ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ቅድሚ ወርሓዊ ጽግያት ምትራፉ ዝረኣዩ ትሽዓተ ናይ ጥንሲ ምልክታት ሒዘልኩም መፅእ ኣለኹ። እስካብ ናይ መደብና ፍጻመ ሓቢርኩምኒ ንኽትጸንሑ ብኽብሪ ሓትት። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክምለስ። ናይ ወርሓዊ ጽግያት ምትራፉ ኩሉ ሻዕ ናይ ጥንሲ ናይ መጀመርታ ምልክት ኣይኮነን። ቅድሚ ናይ ወርሓዊ ጽግያት ምትራፉ ዝረኣዩ ብዙሓት ምልክታት ኣለዉ። ናይ ምጥናስ ድሌት እንተሃሊክን ካብ 1 እስካብ 2 ሰሙን ነዘን ቀጺለ ዝሕብረልክን ምልክታት ብምስትውዓል ጥንሲ ከም ዝሓዝክን ክትፈልጣ ትኽእላሉ ሜላ እዩ። እንታይ ደኣ እዘን ቅድሚ ወርሓዊ ጽግያት ምትራፉ ርኢኽን ትፈልጠን ምልክታት እንመን እየን ዝብል ነገር ክንርኢ እንከለና፣ እቲ ቀዳማይ ናይ ንግሆ ሕማም እዩ። ናይ ንግሆ ሕማም ኣብ ዝኾነ መዓልቲ ከጋጥም ይኽእል እዩ። ሞርኒንግ ሲክነስ ንብሎ እዩ። ብተወሳኺ እውን ናይ ወርሓዊ ጽግያት ቅድሚ ምትራፉ ዝረኣይ ናይ ጥንሲ ምልክት እዩ። ምስ ጠነስክን ድሕሪ ቁሩብ ሰሙናት ሰውነትክን ብዙሓት ኤክስትሮጅንን ፕሮጀስትሮን ዝበሃሉ ሆርሞናት የፍልፍል እዩ። ፕሮጀስትሮን ዝበሃል ሆርሞን ኣብ እዋን ጥንሲ ዝፍልፈል ሆርሞን እንትኾን ንጥንሲ ብልዑል ዝቆጻጸር ሆርሞን እዩ። ኤክስትሮጅን ንብሎ ሆርሞን ድማ ንኦቪሌሽን ብልዑል መጠን ክቆጻጸር ዝኽእል ሆርሞን እዩ። እዚ ናይ ዕውልውል ዝብል ስምዒትን ቮሚትን ዘስዕበልክን እዩ። ምስ ጠነስክን ድሕሪ ቁሩብ ሰሙናት እዘን ሆርሞናት ክውስኻ እንከለዋ ነዘን ናይ ዕውልውል ዝብልን ቮሚቲንግን ክስምዐክን ይኽእል እዩ። ስለ ዝኾነ ነዚ ሕማም እዩ ድማ ናይ ንግሆ ሕማም ኢልና ንጽውዖ። ናይ ንግሆ ሕማም ኣብ ሓደ ሓደ ደቂ ኣንስትዮ ድሕሪ 3 ወርሒ ዝቕንስ እንትኾን ኣብ ሓደ ሓደ ደቂ ኣንስትዮ ድማ እስካብ ናይ መወዳእታ ናይ ጥንሲ ግዜኽን ክጸንሕ ይኽእል እዩ። እቲ ካልኣይ ቅድሚ ወርሓዊ ጽግያት ምትራፉ ዝረአ ምልክት ናይ ጥንሲ ድኻም እዩ። ብጣዕሚ ካብቲ ልሙድ ፍልይ ብዝበለ መልክዑ ድኻም ክስምዐክን ይኽእል እዩ። ቅድሚ ሕዚ ዘየድክመክን ዝነበረ ስራሕ ክትጠንሳ እንከለኽን ከድክመክን ይኽእል እዩ። ዋላ እኳ እኹል ድቃስ እንተወሰድክን ሕዚ እውን መሊስክን ክትድቅሳ ምድላይን ናይ ድቃስ ስምዒትን ደጋጊሙ ክስምዐክን ይኽእል እዩ። እዚ ዝኾነሉ ምኽንያት ሰውነትክን ኣብ ምዕባይ ንዘሎ ህፃን ንምድጋፍ ብዙሕ ደም ኣብ ምምራት ስለ ዘሎ፣ ስለ ዝኾነ ድማ ድኻም ንኽስምዐክንን ብተወሳኺ እውን ናይ ምግቢ ድሌትክን ንኽውስኽ ይገብር እዩ። እዘን ምልክታት ኣብ ናይ ጥንስኽን ናይ መጀመርታ 3 ወርሒ ዝረአ እንትኾን ብዕረፍቲ ብኒውትረንት ሪች ንዝኾኑ ምግብታት ብምብላዕን ብዙሕ ፈሳሲ ብምውሳድን ዝገድፈክን ናይ ጥንሲ ምልክት እዩ። ስለ ዝኾነ ድኻም ቅድሚ ወርሓዊ ጽግያት ምትራፉ ክረአ ዝኽእል እቲ ቀዳማይ ናይ ጥንሲ ምልክት እዩ። ከም ዝፍለጥ ወርሓዊ ጽግያት ክተርፍ ዝኽእል ኣብ 4 ሰሙን ጥንሲ እዩ። እዘን ንሪኤን ዘለና ምልክታት ድማ እስካብ 3 ሰሙን ክፍጠሩ ዝኽእሉ ምልክታት ናይ ጥንሲ እዮም። እቲ ሳልሳይ ምልክት ቅድሚ ወርሓዊ ጽግያት ምትራፉ ክረአ ዝኽእል ምልክት ናይ ጥንሲ ድማ ኣብ ጡብክን ዝረአ ለውጢ እዩ። ኣብተን ናይ መጀመርታ ሰሙናት ናይ ጥንሲ ኣጥዋትክን ክኸብዳኽንን ክሓብጣን ወይ ከዓ ክደኽማ ይኽእላ እየን። ብፍላይ ኣብ ጫፍ ኣጥዋትክን እቲ ጸሊም ፓርት ብጣዕሚ ክጽልም ይኽእል እዩ፣ ከምኡ እውን ክሰፍሕ እውን ይኽእል እዩ። ስለ ዝኾነ ነዚ ነገር እዚ ክተስተውዕሎ ኣለክን ካብተን ምልክታት ናይ ጥንሲ ስለ ዝኾነ። እቲ ራብዓይ ቅድሚ ወርሓዊ ጽግያት ምትራፉ ክረአ ዝኽእል ምልክት ናይ ጥንሲ ድማ ቁሩብ ዝንጠባጠቡ ናይ ደም ምፍሳስ እዩ። ወርሓዊ ጽግያት ቅድሚ ምትራፉ ቅድሚ 1 ሰሙን ውሕድ በዝሒ ዘለዎ ሮዝ ዝመስል ወይ ከዓ ናይ ቡን ከለር ዘለዎ ናይ ደም ምንጥብጣብ ክረአ ይኽእል እዩ። እዚ ዓይነት ናይ ደም ምንጥብጣብ ዝረአይ እቲ ዝተዳቐለ እንቋቑሖ ናብ ማህፀን ክጣበቕ እንከሎ ቅልል ዝበለ ናይ ደም ምፍሳስ ከጋጥም ስለ ዝኽእል እዩ። እቲ ጥንሲ ናብ ማህፀን ኢምፕላንት ክግበር እንከሎ ማለት እዩ። ሓደ ሓደ ግዜ እዚ ምስ ወርሓዊ ጽግያት ከጋግየክን ይኽእል እዩ። ኮይኑ ግና ቁሩብ ዝተንጠባጠበ ደም እንተኾይኑ ወይ ከዓ ሮዝ ወይ ከዓ ቡን ከለር ዘለዎ እንተኾይኑ ብቐሊሉ ምስ ወርሓዊ ጽግያት ክትፈልዮ ትኽእላ ኢኽን። እዚ ናይ ደም ምንጥብጣብ ካብ 2 መዓልቲ ንላዕሊ ዘይረአ ምልክት እውን ከም ዝኾነ ብምፍላጥ ምስ ወርሓዊ ጽግያት ፈሊኽን ክትፈልጥኦ ትኽእላ ኢኽን። እቲ ሓምሻይ ንሪኦ ምልክት ናይ ከብዲ ቁርጸት እዩ። እዚ ምስ ወርሓዊ ጽግያት ምልክት ክዋቕዐክን ይኽእል እዩ። ኣብ እዋን ጥንሲ ናይ ደም ምዝውዋር ኣብ ኩሉ ሰውነትክን ይውስኽ እዩ። ስለ ዝኾነ ድማ ኣብ ማህፀንክን ዘሎ ናይ ደም ምውሳኽ ናይ ከብዲ ቁርፀት ከስዕበልክን ይኽእል እዩ። ኣብዝሓ ግዘ እዚ ቁርፀት እዚ ቅልል ዝበለ እዩ። ኮይኑ ግና ኣብ መዓልታዊ ምንቅስቓስክን ሳዕቤን ከምፀልክን ዝኽእል እንተኾይኑ ንሓኪም ተተማኸራ ይምረፅ። ኣብዝሓ ደቂ ኣንስትዮ ቅድሚ ወርሓዊ ጽግያት ከምዚ ዓይነት ናይ ከብዲ ቁርፀት ከም ዘጋጥመን ይፍለጥ እዩ። ኮይኑ ግና እዚ ዝተለመደ ናይ ጥንሲ ምልክት ከም ዝኾነ ክትፈልጣ ኣለክን። እቲ ሻድሻይ ንሪኦ ምልክት ምግቢ ምምራፅ እዩ፣ ወይ ከዓ ኣብ ምግቢ ተርእዮ መረፃ እዩ። ጋሻ ዝኾነ ናይ ምግቢ ድሌት ጥኑሳት ደቂ ኣንስትዮ ዝተለመደ ምልክት እዩ። ኣብዝሓ ደቂ ኣንስትዮ ምስ ጠነሳ ድሕሪ ቁሩብ ሰሙናት ናይ ምግቢ ድሌተን ይቀያየር እዩ። ኣብዝሓ ግዘ ክትበልዓ ዘይትደልዮ ምግብታት ናይ ምብላዕ ድሌት ይህልወክን እዩ። ንትፈትዎ ምግቢ ድማ ዕውልውል ናይ ምባል ጠባይ ክተሪኣ ትኽእላ ኢኽን። ናይቲ ምግቢ ድሌት እውን ሙሉእ ንሙሉእ ክጠፍእ ይኽእል እዩ። ስለ ዝኾነ እዚ ምስ ስምዒት ምልውዋጥ ተታሒዙ ዝመጽእ ምልክት ስለ ዝኾነ ኣብ ብልዕኽን እውን ናይ ድሌት ምልውዋጥ ክተሪኣ ትኽእላ ኢኽን። እቲ ሻውዓይ ንሪኦ ምልክት ንጨና ስምዒታዊ ትኾና ኢኽን። እዚ ማለት እንታይ ማለት እዩ? ንሓደ ሓደ ደቂ ኣንስትዮ ጥንሲ ናይ ምሽታት ስምዒተን ካብ መጠን ንላዕሊ ንክኾን ይገብር እዩ። ንሓደ ሓደ ጨናታት ትህብኦ መልስታት ካብ ናይ ንግሆ ሕማምን ምስ ምግቢ ምርጫኽን ዝተተሓሓዘ ስለ ዝኾነ እዩ። ብጣዕሚ ሴንሲቲቭ ትኾና ኢኽን፣ ናይ ምጭናው ዓቕምኽን ይውስኽ እዩ። ከምኡ እውን ስምዒታዊ ትኾና ኢኽን። ስለ ዝኾነ ሓደ ሓደ ጨና ናይ ምጭናው ዓቕምኽን ብምውሳኽ ኣብ ዝጨነውክን እዋን እውን ስምዒታዊ ክትኮና ትኽእላ ኢኽን። እቲ ሻምናይ ንሪኦ ምልክት ቅድሚ ወርሓዊ ጽግያት ምትራፉ ንጥንሲ ክትፈልጣሉ ትኽእላሉ ምልክት ብተደጋጋሚ ምሻን እዩ። ኣብ እዋን ጥንሲ ብተደጋጋሚ ትሸናሉ ምኽንያት እንታይ እዩ? ምስ ጠነስክን ኩሊትክን ነቲ ዝውስኽ ዘሎ ናይ ደም ምዝውዋር ንኸጻሪ በርቲዑ ይሰርሕ እዩ። ኣብዚ እዋን ምስ ተጻረየ በብግዚኡ ወይ ከዓ ቀልጢፉ ቀልጢፉ ናይ ሽንቲ ስምዒት ስለ ዝስምዐክን እዩ። እዚ ምልክት እዚ ቅድሚ ወርሓዊ ጽግያት ምትራፉ ክረአ ዝኽእል ምልክት ናይ ጥንሲ እዩ። እቲ ታሽዓይን ናይ መወዳእታን ምልክት ቅልል ዝበለ ናይ ርእሲ ሕማም እዩ። ኣብተን ናይ መጀመርታ ናይ ጥንሲ ሰሙናት ሓደ ሓደ ግዘ ናይ ምዛር ናይ ርእሲ ሕማም ክስምዐክን ይኽእል እዩ። ድሕሪ ጥንሲ ናይ ደም ሴላት ነቲ ዝውስኽ ዘሎ ናይ ደም ምዝውዋር ንምድላው ይሰፍሓ እየን ወይ ከዓ ዲያሌት ይኾና እየን። እዚ ድማ ናይ ርእሲ ሕማም ስምዒት ክፈጥረልክን ይኽእል እዩ። ስለ ዝኾነ ክቡራት ተኸታተልተይ፣ እዘን ዝረኣናየን ትሽዓተ ምልክታት ቅድሚ ወርሓዊ ጽግያት ምትራፉ ኣብተን ናይ መጀመርታ ሰሙናት ናይ ጥንሲ እዋን ከም ዝጠነስክን ትፈልጣሉ ትሽዓተ ምልክታት እዮም። እዘን ናይ ጥንሲ ኩለን ምልክታት ኣብ ኩለን ደቂ ኣንስትዮ ኣይረኣያን። ሓደ ሓደ ምልክታት ኣብ ዝተወሰና ደቂ ኣንስትዮ ጥራሕ ዝረኣያ ምልክታት እየን። ስለ ዝኾነ እዘን ምልክታት እንተሪእኽን ብቐሊሉ ኣብ ገዛኽን ኮንክን ጥንሲ ከም ዝሓዝክን ንምፍላጥ ዝጠቕማኽን ሜላታት እየን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ደቂ ኣንስትዮ ንኽበጽሕ ላይክ፣ ሼር ግበርዎ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።